ሰላምታና ተቐበሉ። ኣብ ምክትታልና እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ሰሉስ 3 ነሓሰ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ማክዳ ሓጎሴ። ቀንዲ ነጥብታቱ ከፍልም። ትማሊ ብዝተገብረ መርመራታት 12 ዜጋታት ብኮሮና ምልካፎም ክረጋገጽ እንከሎ 12 ድማ ተፋንዮም። ኣብ ዞባ ጋሽ ባርካ ትግባር መደባት ኮም ዝመርሖ ከባብያዊ ጽሬት ዝምስገን ገስጋስ ኣመዝጊቡ። ኣሃዱ ምዝገባ ዞባ ማእከል ጽፈት ሰነዳት ንስሉጥነት ዝወሃብ ኣገልግሎት ወሳኒ ከም ዝኾነ ገሊጹ። ሩስያ፣ ታጃኪስታንን ኡዝቤኪስታንን ምስ ኣፍጋኒስታን ኣብ ዘደዋብ ከባቢ ወተሃደራዊ ልምምድ ከካይዳ ወሲነን። ኤውሮጳዊ ሕብረት ኣብ ቱርኪ ተኸሲቱ ንዘሎ ባርዕ መሮር ንምቁጽጻር ደገፍ ከም ዝገብር ኣፍሊጡ። ኣብ ዴሞክራሲያዊት ሪፓብሊክ ኮንጎ ብሓደጋ ምግጫው መካይን 33 ሰባት ሞይቶም። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባታት ዓንሰባ፣ ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። እዚኣቶም ሽዱሽተ ኣብ ከረን ዞባ ዓንሰባ፣ ሓሙሽተ ኣብ ዞባ ሰሜናዊ ቀይሕ ባሕሪ፣ ማለት ክልተ ኣብ ጊንዳዕ፣ ክልተ ኣብ ኣፍዓበት፣ ሓደ ኣብ ባጽዕ፣ ከምኡውን ሓደ ብስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 10 ኣብ ዞባ ማእከል፣ ክልተ ድማ ኣብ ዞባ ደቡብ፣ ብጠቕላላ 12 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6559 በጺሑ ኣሎ። 6456 ካብዚኦም ሓውዮም ዝተፋነዉ፣ 35 ብሞት ዝተፈለዩ፣ 68 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ነሓሰ 2021። ብደረጃ ሃገር ኣብ 2022 ክዛዘም መደብ ወፂኡ ዝስራሓሉ ዘሎ መደባት ኮም ዝመርሖ ከባብያዊ ጽሬት ኣብ ዞባ ጋሽ ባርካ ዝምስገን ገስጋስ ከም ዘመዝገበ ተገምጊሙ። ወኪሌርና ቀዳዊ ተወልደ ንዘዳለወ ጸብጻብ ኣዜብ ብርሃነ። ኣብ 16 ንኡስ ዞባታት ጋሽ ባርካ ዝሰላሰል ዘሎ ንጥፈታት ኮም ዝመርሖ ከባብያዊ ጽሬት ሳላ ንቑሕ ተሳትፎን ኮምን ምውህሃድ ኣካላት መንግስትን ዝምስገን ገስጋስ ከም ዘመዝገበ ብ31 ሓምለን 1 ነሓሰን ኣብ ባረንቱ ኣብ ዝተገብረ ገምጋም ተገሊጹ። ኣብቲ ኣባላት ሓይሊ ዕማም ዞባን ንኡስ ዞባታትን ኣመሓደርቲ ንኡስ ዞባታት ከምኡውን ሰብ ሞያ ጥዕና ዝተረኽቡሉ ኣኼባ ንቕሓት ሕብረተሰብ ንምብራኽን ትግባረ ዝተወጠነ መደባት ንምዕዋትን ብደረጃ ንኡስ ዞባታት ዝተሳለጡ ዕማማትን ዝነበሩ ብድሆታትን ዝምልከት ዝርዝራዊ መብርሂ ዘቕረቡ ሰብ ሞያ ጥዕና፣ እቲ መደብ ኣብ መብዛሕትአን ንኡስ ዞባታት ጽቡቕ ገስጋስ ከም ዘመዝገበን ኣብ ሕብረተሰብ እወታዊ ለውጢ ከም ዘምጽአን ኣረዲኦም። ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ ኣብ ዘቕረቦ ጸብጻብ፣ እቲ መደብ ብሰንኪ ዝተፈላለዩ ጸገማት ከምቲ ዝወጠኖ እኳ እንተዘይሰጎመ፣ ሳላ ብዝተገብረ ዳግመ ምውዳብን ዝተረጋገጸ ልዑል ተሳትፎ ኮምን ዛጊት 666 ዓድታት ነቲ መደብ ብምልኣት ከም ዘተግበራ፣ እዚ ድማ 77 ሚእታዊት ካብ መላእ ህዝቢ ዞባ ጋሽ ባርካ ምዃኑ ብምጥቃስ፣ ንኡስ ዞባታት ሰልዓ፣ ከርከበት፣ ሃይኮታ፣ ጎልጅ፣ ባረንቱ፣ ድገን ፎርቶ ሳዋን መደባት ኮም ዝመርሖ ከባብያዊ ጽሬት ብምልኣት ንምትግባር ኣበርቲዐን ክሰርሓ ኣተሓሳሲቡ። ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ብወገኑ፣ ኮም ዝመርሖ ከባብያዊ ጽሬት ኣብ ርእሲ እቲ ኣካል ሸቶታት ዘላቒ ምዕባለ ምዃኑ፣ ኣብ ምውሓስ ጥዕና ዜጋታት ዘለዎ ተራ ልዑል ስለ ዝኾነ፣ ትግባርኡ ልዑል ተሳትፎ ኮምን ውህደት ኣካላት መንግስትን ከም ዝሓትት ብምጥቃስ፣ ተሪፈን ዘለዋ ዓድታት ቅድሚ እቲ ዝተወሰነ ናይ ግዜ መቓን ትግባረ እቲ መደብ ንምርግጋጽ ብዕቱብ ክንቀሳቐሳ ጸዊዑ። ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ ነቲ መደባት ብምልኣት ንምርግጋጽ ኣብ ዝሓለፈ እዋን ዝተቐስሙ ተመክሮታት ብምዕቃብ፣ ንኡስ ዞባታት ጸጋታት ከባቢአን ኣብ ግምት ዘእተወ ቅርጡው መደባት ኣውጺአን ክሰርሓን ዕቱብ ቁጽጽር ክገብራን ብምዝኽኻር፣ ምምሕዳር ዞባ ምስ ቀዳምነታቱ ሰሪዑ ከም ዝነጥፈሉ ኣረጋጊጹ። ተሳተፍቲ ብግደኦም፣ ምንጭታት ማይ ዝብክል ኣገባብ ኣወጋግዳ ጓሓፍን ሸለልትነት ተጠቃምነት ዓይኒ ምድርን ዕቱብ ምቁጽጻር ክግበረሉ፣ ትግባረ ተጠቃምነት ዓይኒ ምድሪ ንምውሓስ ብዓድታት ዝወጹ ሕጋጋት ክትግበሩ፣ ፋሕ ዝበላ ደንበታትን ዓድታትን ክጥርነፋ፣ ሰበኽ ሳግማዊ መነባብሮ ዝመርሑ ክፋል ሕብረተሰብ፣ ከምኡውን ኣብ መደባት ከባብያዊ ጽሬት ዝዋስእሉ ሜላ ክሕሰበሉን ዝብልን ካልእን ርእይቶታትን ሓሳባትን ኣቕሪቦም። ብቤት ጽሕፈት ክብሪ መዝገብ ዝፍለጥ ኣሃዱ ሲቪላዊ ምዝገባ ዞባ ማእከል፣ ዘድልን ጽፉፍን ሰነዳት ሒዝካ ምቕራብ ንስሉጥነት ዝወሃብ ኣገልግሎት ወሳኒ ስለ ዝኾነ፣ ተገልገልቲ ብግቡእ ክኽተልዎ ጸዊዑ። ወኪል ኤርና ናዝሬት በይን ዘዳለወቶ ጸብጻብ ዳናይት ገብረሂወት ከተቕርቦ እያ። ሓላፊ እቲ ኣሃዱ ኣቶ ተስፋልደት ሃብተሚካኤል ንኤሪና ኣብ ዝሃቦ ሓበሬታ፣ ካብ 16 ንኡሳን ዞባታት ንዝተላእኩ ተገልገልቲ ከም ዘአንግዱን ብዝሒ ከም ዘለዎምን ብምጥቃስ፣ እቲ ሰነዳት ጽፉፍን ዝተማልአን ምስ ዝኸውን ዝባኽን ግዜ ከም ዘየለ፣ ጎደሎ ሰነዳት ግን ተደራራቢ ስራሕ ስለ ዘስዕብ፣ ተገልገልቲ ኣቐዲሞም ዘድሊ ሓበሬታ ወሲዶም ሰነዳቶም ከጽፍፉ ኣዘኻኺሩ። እዚ ቤት ጽሕፈት እዚ ናይ ህዝቢ ገደብ እዩ። ንመዓልቲ እንታይ ይመጽእ እንታይ ይጎድል ብዘይ ተወሰነ ግዜ እንተበዝሐ እቲ ሰርቲፊኬት እቲ ህዝቢ ኣገልግሎት ይበዝሕ፣ እንተወሓደ ኸዓ ይውሕድ ማለት እዩ። ግን ብዝኾነ ኮይኑ ስጋብ ሕጂ እቲ ቤት ጽሕፈት ብዝከኣሎ ብፎርም እናሸጠ ገደብ እዩ ትገብር ምስዚ ናይ ኮሮና ምኽንያት ከማን። እቲ ኣሃዱ ግቡእ መስርሕን ሰነዳትን ንዘማልኡ ናይ ልደት፣ መርዓ፣ ሞት፣ ፍትሕ፣ ስድራ ቤት፣ ማሕበርን ካልእ ሕጋዊ ወረቐት ምስክር ከም ዝህብ ጠቒሱ ድማ፣ ኣብ ቀዳማይ ፍርቂ ዓመት ናይ 2021 ንኣስታት 5530 ዓማዊል ከም ዘአንገደ ኣፍሊጡ። እዚ ቤት ጽሕፈት ብስፍሕ ዝበለ ናይ 16 ንኡሳን ዞባታት ዝተሰርሐ ተቐቢሉ ምስክር ንደቂ ሰባት ዝዕድል ቤት ጽሕፈት ኮይኑ፣ ኣብዚ ናይ 6 ወርሒ ንጥፈታቱ እንተዳሪእና፣ ዋላ እኳ ብዝርዝር ናይ ልደት፣ ናይ መርዓ፣ ናይ ሞት እንተደየልና፣ ጠቕላላ ኣብዚ ናይ 6 ወርሒ 5529 ሰርቲፊኬት ዓዲልና ማለት እዩ፣ ኣብዚ 6 ወርሒ። ስሉጥነት ዝወሃብ ኣገልግሎት ኣብ ጽፈት ዝቐርብ ሰነዳት ይምርኮስ ዝበሉ ኣባላት እቲ ኣሃዱ ብወገኖም፣ ነፍሲ ወከፍ ተገልጋሊ ዘድሊ ቅጥዕታት ኣማሊኡ እንተመጺኡ፣ ስሉጥ ኣገልግሎት ከም ዝረክብ ኣረጋጊጾም። ካልእ ኣርፊዱ ይኸፍት፣ እዚ ግን ሰዓት 6 ኣብ ስርሖም ኣለዉ። ኣብ ካልእ ቦታ ሰዓት 6 ዝኸፍት የለን። ሰዓት 6 ግን ኣብዚ ፎርምኻ ትወሃብ፣ ኣብ ሰዓትካ እያ። ካብ ወጻስ ኣይረኣኹን። ጽቡቕ ማለት ጽቡቕ። ንሰብ ከማን ይሰልጦ። ቀደም ፎርሞ ቀልጢፉ ይውዳእ ነይሩ፣ ሕጂ ግን ይረክብ ክሳብ ሰዓት 9 ኣሎ። ሕጂ ተሰይሩን ነባርነቱ በበይኑ ይጸንሕ። ኣባና መዝገብ ኣለዎ። ኣባና መዝገብ ክህልዎ ከሎ፣ ምስ ዘምጾ ናይ ምምሕዳር ነባርነት በበይኑ ተጸኒዑ፣ ኬድካ ኣሪምካ ምጻእ እዩ ዝበሃል። ንሕና ካብታ መዝገብ ኣይንወጽእና፣ ፈልከት ኣይንብልና። ካብ መዝገብ እሱ ይሰርዓና። እቲ ሕጊ ዘልብሰና መዝገብና እዩ። መዝገብና ስለ ዘልብሰና ካብታ መዝገብ ወጻኢ ንሰርሓሉ ሰብ መንገዲ የብልና። ሓደ ሓደ ሰብ ግን እቲ ሓቂ ተነገርካ እቲ ዘይኮን ክግበረሉ ይደሊ። ዘይኮን ክግበረሉ ይደሊ። ንሕና ከዓ በታ ሕጊና ንገብር። ካብታ መዝገብ ወጻኢ ንብኽ። ንሰብ ግቡእ እንተማሊኡ ግቡእ ኢኻ ትህቦ። ተገልገልቲ ብግድኦም ካብ ምዕዳል ፎርም ክሳብ ጉዳዮም ዝዛዝሙ ዘሎ መስርሕ ስሉጥነት ንኽህልዎ፣ ተገልጋሊ ናብቲ ኣሃዱ ቅድሚ ምምጽኡ ከማልኦ ብዛዕባ ዝግብኦ በብምምሕዳሩ እኹል ሓበሬታ ዝወሃበሉ ኩነታት ክፍጠር፣ ከምኡ እውን ሃልኪ ግዜን ጉልበትን ንምውጋድ ሕጽረታት ናይቲ ኣሃዱ ጠመተ ክግበረሎም ተላብዮም። ፎርም ወሲድኪ ኸኣ በታ ዝተዋህበትኪ መዓልትን ዕለትን መሊእኽያ ትመጽኢ። መሊእኺ ኸኣ ጌጋ ተለኪ ጌጋ ኣለኪ ክብሉኺ፣ ቅኑዕ ተለኺ ቅኑዕ ኣለኺ ኢሎም ኣብታ ዝቖጸርኺ መዓልትን ሰዓትን ትመጽኢ። ምናልባት እዚ ናይ ኤሌክትሪክ ዘሎ ወይ እዚ ናይ ጸገማት ዘሎ ተደይኮይኑ ኤሌክትሪክ ብጣዕሚ ሽግር ኣሎ። ናይ ሓደ ሓደ ውክልና ከምዚ ዝገብር ገለ መጽኢ ናይ ብሓቂ ጽቡቕ ኣሳልጦ እዮም ዝገብሩ። ብሓቂ ዝምስገኑ እዮም። ምክንያቱ ምናልባት ሓደ ሓደ ግዜ ክስታይ ክመጽእ ክኢሉ እዩ፣ ናይ ሰርቨር ሽግር ኣለዎም፣ ናይ ስፔሊንግ ጌጋ ዝበሃል ኣሎ። ኣብቲ ጉድለት ዝጸንሓካ እንተ ደኣ ብልክዕ ኩሉ ነገር ተማሊኡ ግን ናብ እዚኣ ፍሮንት ዴስክ እዚኣ ኣላ፣ ናብኣቶም መጺኻ ይህቡኻ፣ ከይድካ ትኸፍል፣ ንጽባሒቱ ከይድካ ትወስዶ። ብዙሕ ዘደናጉ ክስታይስ የብሉን። ኣብ ንኡስ ዞባ ጾሮና ነበርቲ ምምሕዳራት ከባቢ እንዳባ እስቲፋኖስ፣ ግንዘቦ፣ መስሓልን ሓውሲ ከተማ ጾሮናን ጥዕና ኣከባቢ ንምውሓስ ዘሰላስልዎ ንጥፈታት ኣተባባዒ ውጽኢት ተረኺብዎም። ንጹህ ኣከባቢ ካብ ሓያሎ ተመሓላለፍቲ ሕማማት ስለ ዝከላኸል ብዕቱብ ይስርሓሉ ከም ዘሎ ዝሓበሩ ሰብ ሞያ ጥዕና፣ ሕብረተሰብ ብዝወሰዶ ኣብ ንቕሓት ዝተመርኮሰ ተበግሶታት ተርእዮ ግኑናት ተመሓላለፍቲ ሕማማት ከም ዝነከየ ገሊጾም። ሓላፊ ማሕበራዊ ኣገልግሎታት ሃይለ መንገሻ ብወገኑ፣ እቲ መደብ ብምልኣት ንኽትግበር ጎስጓሳት ይካየድ ከም ዘሎ ብምሕባር፣ ብምትሕብባር ሕብረተሰብን ናይ ስራሕ መሻርኽትን ጽቡቕ ውጽኢት ከም ዝርከቦ ገሊጹ። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለሰኩም። ኣብ ዜናታት ወጻኢ፣ ሩስያ፣ ታጃኪስታንን ኡዝቤኪስታንን ምስ ኣፍጋኒስታን ኣብ ዘዳወብ ከባቢ ሓበራዊ ወታደራዊ ልምምድ ከካይዳ ወሲነን። ዕላማ እዚ ብ5 ነሓሰ ዝጅምር ልምምድ ብቐንዱ ምስቲ ኣብ ኣፍጋኒስታን ተፈጢሩ ዘሎ ጸጥታውን ወታደራውን ኩነታት ዝተተሓሓዘ ምዃኑ ኣዘዝቲ ሰራዊት ሰለስቲአን ሃገራት ኣፍሊጦም። ኣብዚ ክሳብ 10 ነሓሰ ዝቕጽል ልምምድ ልዕሊ 2500 ኣባላት ሰራዊትን ብርክት ዝበለ ኣጽዋርን ከም ዝሳተፉ እቶም ኣዘዝቲ ብተወሳኺ ኣረዲኦም። ኣብ መንጎ ሰራዊት ኣፍጋኒስታንን ጉጅለ ጣሊባንን ዝካየድ ዘሎ ውግእ ንጸጥታ ጎረባብቲ ሃገራት ከይተረፈ ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ሩስያ ኣድላዪ ኣብ ዝኾነሉ እዋን ንመሻርኽታ ኣፍጋኒስታን ኩሉ መዳያዊ ደገፍ ክትገብረላ ቅርብቲ ከም ዘላ ብምሕባር፣ ኣብቲ ከባቢ ናብ ዝርከብ መዓስከራት ተወሰኽቲ ወተሃደራትን ኣጽዋርን ከም ዘዋፈረት ጸብጻባት የረድኡ። ድሕሪ ምስሓብ ግዳማዊ ሓይሊ ክሃድእ ትጽቢት ተገይሩሉ ዝጸንሐ ጸጥታዊ ኩነታት ኣፍጋኒስታን ዝኸፍአ ኣንፈት ክሕዝ ከም ዝኽእል እዩ ዝእመት ዘሎ። ምስ ምውጻእ ኣሜሪካ ካብ ኣፍጋኒስታን፣ ሩስያ ኣብቲ ከባቢ ወታደራዊ ጽልዋኣ ከተዕቢ ከም እትኽእል ተንተንቲ ይእምቱ። እዚ ሓድሽ ምዕባለታት እዚ፣ ኣፍጋኒስታን ካብ ግዳማዊ ምትእትታው ክትገላገል ዘሎ ተኽእሎ ጸቢብ ምዃኑ እዮም እቶም ተንተንቲ ብተወሳኺ ዝገልጹ። ኤውሮጳዊ ሕብረት ኣብ ቱርኪ ተኸሲቱ ንዘሎ ሓደጋ ባርዕ መሮር ንምቁጽጻር ናይ ሄሊኮፕተራትን ካልእ ደገፍ ከም ዝገብር ኣፍሊጡ። እቲ ሕብረት ነዚ ዝገለጸ፣ እቲ ንኣስታት ሰሙን ዝቐጸለ ሓደጋ ኣብ ቀንዲ መስሕብ በጻሕቲ ዝኾና ከተማታትን ዓድታትን ይልሕም ከም ዘሎ ኣብ ዝቃልሐሉ ዘሎ እዋን እዩ። ካብቲ ባርዕ ዝሰግኡ ብርክት ዝበሉ በጻሕቲ ሃገር ናብ ውሑስ ከባቢታት ክግዕዙ ከም እተገደዱ ሰብ መዚ ቱርኪ ሓቢሮም ኣለዉ። ሩስያ፣ ኣዘርባይጃንን ኢራንን ኣቐዲመን ኣብ ምቁጽጻር እቲ ባርዕ ዝነጥፋ ሄሊኮፕተራት ከም ዝለኣኻ ይዝከር። ነቲ ሓደጋ ንምግታእ ልዕሊ 4000 ሰራሕተኛታት፣ ኣማኢት መካይንን ብርክት ዝበላ ሄሊኮፕተራትን ይሳተፉ ከም ዘለዉ እዩ ዝግለጽ። እቲ ባርዕ ኣብ ቱርኪ ኣብ ዝሓለፈ 10 ዓመታት ካብ ዝተኸሰተ ተመሳሳሊ ሓደጋታት ዝዓበየ ክሳራታት ዘውረደ ኮይኑ ኣሎ። ብሰንኪ እቲ ሓደጋ ዛጊት ሽዱሽተ ሰባት ክሞቱ እንከለዉ፣ ሓያሎ ኣባይቲ ተቓጺሎም፣ ኣብ ልዕሊ ኣከባቢ ድማ ከቢድ ዕንወት ወሪዱ ኣሎ። ትማሊ 2 ነሓሰ ኣብ ደሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምግጫው ህዝቢ እተመላልስ ኣውቶቡስን ነዳዲ ዝጸዓነት ዓባይ መካይንን ብውሕዱ 33 ሰባት ሞይቶም። ብሰንኪ እቲ ኪቡባ ኣብ ዝተባህለት ዓዲ ዘጋጠመ ሓደጋ ህሱያት ዝርከብዎም ሓያሎ ካልኦት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ድሕሪ እቲ ምግጫው ዝሰዓበ ባርዕ ነቲ ክሳራታት ከም ዘዕበዮ ሰብ መዚ ደሞክራሲያዊት ሪፓብሊክ ኮንጎ ሓቢሮም። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ እቶም ሰበ ስልጣን ገሊጾም ኣለዉ። ኣብ ደሞክራሲያዊት ሪፓብሊክ ኮንጎ ኣብ ወርሒ ነሓሰ 2018 ብዘጋጠመ ተመሳሳሊ ሓደጋ ህይወት 53 ሰባት ከም ዝጠፍአ ጸብጻባት ይጠቕሱ። ኣብ ማዳጋስካር ንፕረዚደንት ኣንድሬ ራጆሊና ንምቕንጻል ኣብ ዝሓለፈ ወርሒ ሓምለ ምስ ዝተኻየደ ፍሹል ፈተነ ብዝተኣሳሰረ ሓያሎ ኣዘዝቲ ሰራዊት፣ ሓይልታት ጸጥታን ፖሊስን ኣብ ትሕቲ ቀይዲ ኣትዮም። ብመሰረት ሓበሬታ ሰብ መዚ እታ ደሴታዊት ሃገር፣ እቶም ጥርጡራት ኣብቲ ንፕረዚደንት ራጆሊና ንምቕንጻል ዝተገብረ ፈተነ ዘይቀጥታዊ ኢድ ክህልዎም ከም ዝኽእል እዩ ዝእመት ዘሎ። ብዘይካዚ፣ ምስቲ ጉዳይ ከም ዝተሓሓዝ ዝተሓበረ ተተኮስትን ገንዘብን ኣብ ትሕቲ ቁጽጽር ከም ዝኣተወ ተገሊጹ። መንግስቲ ማዳጋስካር ኣብ ዝሓለፈ ቀረባ መዓልታት ብርክት ንዝበሉ ምስቲ ገበን ምትእስሳር ከም ዘለዎም ዝተጠርጠሮም ወጻእተኛታት ደቂ ሃገርን ኣብ ትሕቲ ቀይዲ ከም ዘእተወ ጸብጻባት ይሕብሩ። እቲ ፍሹል ፈተነ ቅትለት ኢድ ግዳማውያን ሓይልታት ከይሃለዎ ከም ዘይተርፍ ምስ ኩነታት ማዳጋስካር ቅርበት ዘለዎም ተንተንቲ ይእምቱ። ኣብ 1960 ካብ መግዛእቲ ፈረንሳ ነጻ ኣብ ዝወጸት ደሴታዊት ሃገር ማዳጋስካር ኣብ ልዕሊ ሰብ መዚ ፈተነታት ቅትለት ክካየድ ናይ ፈለማ ከም ዘይኮነ ጸብጻባት ይጠቕሱ። ብ1 ነሓሰ ኣብ ከተማ ኻልዳ ሊባኖስ ብዝተፈጸመ ናይ ድብያ መጥቃዕቲ ብውሕዱ ሰለስተ ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። ብምልኦም ግዳያት ኣመንቲ ሺዓ ምዃኖም ዝገልጹ ናይ ቀረባ ተዓዘብቲ፣ እቲ መጥቃዕቲ ብኣባላት ሱና ዝተፈጸመ ወይ ድማ ነቲ ፍልልያት ንምጉህሃር ዝዓለመ ክኸውን ከም ዝኽእል ኣሚቶም። ኣብታ ከተማ ብ31 ሓምለ ብዝተኻየደ መጥቃዕቲ ክልተ ኣባላት ሱና ከም እተቐትሉ ዝሕብሩ ጸብጻባት፣ እዚ ናይ ድብያ መጥቃዕቲ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእምቱ። በዚ ድማ ኣብታ ከተማ ቀቢላውን ሃይማኖታውን ምትፍናን ከይስዕብ ሓያሎ ወገናት ስግኣቶም ይገልጹ ኣለዉ። መንግስቲ ሊባኖስ ክስዕብ ዝኽእል ምትፍናን ንምግታእ ኣብታ ከተማ ጸጥታዊ ሓለዋ ክሕይል ኣዚዙ ኣሎ። ኣብ ዝሓለፈ ወርሒ ሓምለ ኣብ ማእከላይ ሸነኽ ቻይና ብዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 300 ክብ ከም ዝበለ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ደሃዮም ዝጠፍአ ሓያሎ ካልኦት ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ቻይና ኣሚቶም። ብሰንኪ እቲ ዕልቕልቕ ኣብ ከተማ ሸንጉዝ ጥራይ 292 ሰባት ክሞቱ ከለዉ፣ 47 ካልኦት ድማ ደሃዮም ከም ዝጠፍአ እዩ ዝግለጽ ዘሎ። በቲ ኣብ መፋርቕ ወርሒ ሓምለ ጀሚሩ ናይ ሓያሎ መዓልታት ዝወቕዐ ዝናብ ዘስዓቦ ዕልቕልቕ ኣስታት 9000 ኣባይቲ ከም ዝዓነወን ልዕሊ 13 ሚልዮን ሰባት ብኣሉታ ከም እተጸልዉን ዝሕብሩ ጸብጻባት፣ ኣብ ዞባ ሄናን 8.2 ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረደ ይጠቕሱ። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ዜና ክንደግም። ትማሊ ብዝተገብረ ምርመራታት 12 ዜጋታት ብኮሮና ምልካፎም ክረጋገጽ እንከሎ፣ 12 ድማ ተፋንዮም። ኣብ ዞባ ጋሽ ባርካ ትግባረ መደባት ኮም ዝመርሖ ከባብያዊ ጽሬት ዝምስገን ገስጋስ ኣመዝጊቡ። ኣሃዱ ምዝገባ ዞባ ማእከል ጽፈት ሰነዳት ንስሉጥነት ዝወሃብ ኣገልግሎት ወሳኒ ከም ዝኾነ ገሊጹ። ሩስያ፣ ታጃኪስታንን ኡዝበኪስታንን ምስ ኣፍጋኒስታን ኣብ ዘደቡብ ከባቢ ወታደራዊ ልምምድ ከካይዳ ወሲነን። ኤውሮጳዊ ሕብረት ኣብ ቱርኪ ተኸሲቱ ንዘሎ ባርዕ መሮር ንምቁጽጻር ደገፍ ከም ዝገብር ኣፍሊጡ። ኣብ ደሞክራሲያዊት ሪፓብሊክ ኮንጎ ብሓደጋ ምግጫው መካይን 33 ሰባት ሞይቶም። ዜና በዚ ዛዘም። ክቡራት ተኸታተልቲ፣ ምስ ዝተርፉ መደባትና ብወገንና ብሩኽ መዓልቲ።